እርግጥ ይህንን ቪዲዮ ስሰራ ምን ያህል አነጋጋሪና አጨቃጫቂ እንደሚሆን ቪዲዮውን አውቀዋለሁ። እንደገና ደግሞ አንዳንድ የሚዲያ ጭጭዎች ወይም ደግሞ ጀማሪዎች ብህይወተይ ካብ ዝሰማዕክዎ ታሪክ ክንድዛ ታሪክ እዚኣ ጥዑምና መምሀሪ የለ ኢሉ እቲ ዝወለደ ዓርክኹም ወይ ንዛ ዝወለደት ዓርክኽን እዛ ቪድዮ እዚኣ ሼር ግበሩሎም ደቂ። ናብቲ መቓብር ክመጽእ ከሎ ንጽባሒቱ ግን ሰብ ንኽቐብር ኣይኮነን መጺኡ። እንታይ ደኣ? እሺ፣ ጦርነት ካብ ጅምር ንእሽተን ግዜ ጸኒሑ እኒኤና ማለት እዩ። ኸዚ ልመን ክናገር እየ መጽየ እኒኦኹ። ኣብ ሸገር ዘለኹም ሓደ ሓደ ነፋጥ ተጋሩ። እሺ። ኣነሞ ጽቡቕካ ብጽቡቕ ክመልስ እየ፣ ኣነሞ ኩሉ ሻብ ዝምነ፣ ኣነሞ ንፍቕሪ ፈጺመ ኣይኮነልካን እየ፣ ኣነሞ ናይ ካልእ ሰብ እንዴ። ናይ ግድን እኳ ኣይኮነን መውስቦ፣ ብሰብ እንታይ ይብለኒ ተኣትዎ፣ መዓዝ እሞ ኮይኑ ብውዕለት መውስቦ፣ ካልእ ዶ የላን ሂዋን ተሓልሞ፣ ግዜ ከይዱ ግዜ ትትካእ፣ ገባሪ ጽቡቅካ ደይርሳዕ፣ ረሲዕኽኒ ዶ ትብለኒ፣ ንመለሳ ዕድል ሃበኒ። ዕድል ሃባ ወዲ ማሻይ ዝኾነት ቆልዓ እያና። እዚኣሲ ዕድለ ይግባይ ትብሎ ኣሕዋት፣ እ? ባይዘ ከምዚ ዓይነት ደቂ ኣንስትዮ ታለንት ዘለወን ክፈትወን ኢለኩም። ኣነ ብእውነት ብጣዕሚ ኢኽን ትምቸወንና። እስቲ ማርያምን ካብ 100 100 ይግበኪ ድምፂ፣ ካብ 100 100 ክንደይ ይግባእ ኣሕዋት? እስቲ ንስኹም ሓሳብ ኮመንት። ቃሉ። ወዲ ሓወይ ጋብዘኒ ባ። ዋይ፣ ባዕልኻ ኸይድ፣ ችግር የብሉን። እንካ። ኣታ ኽላይ ደይ። ዋይ፣ ቅድሚ 2 ዓመት ካብ ኣሜሪካ መጺኻ፣ እንታይ ዲኻ ላልኻ ነርካ? ሼር ኢድካ እዩ። ኸዛ ኣበይ በጺሕካ ክፈል ትብለኒ ሓወይ? ስለዚ ሼር ንግበር እዩ። ይግባይ ገምጥለልካ ግን፣ እንታይ ገምጠል ኢኻ ኢልካ ንሓወይ? ተወሳእን ኮ የብለይ ነው። እንታይ ኢኻ ዲያስፖራ እንዲኻ ብእንግሊዝኛ ዘይትዛረብ? ዋይ፣ ኣታ ወዲ፣ ገና ምስ ክልተ ሰብ ከይዋጋዕ ክለንማ ህልም እያ። ምጭካነ። ምጭካነ። ኣይ፣ ባይዘወይ፣ ኢድካ ኢድካ እዩ ምብህሃል ጥቕሚ ብዙሕ ወሳኒ ነጥቢ ኮይኑ ኣይተራእየንን። ብዝኾነ ግን ቃል ሓወይ፣ እንኳዕ ብደሓን ተመለስካ። ናፊቕካና ነርካ ኢኻ። ብእውነት ባህላዊ ጨወታ ኣብ ሳልስቲ ምስ ኣዕርኽቲ ኣጓላት። እሺ። ሰለል በለሊ። ጋማኻ ኣያ እሞ። ኺዳንኻ። ኣንታ ግደፍ። ዓኳ ነይርዎ ብደንቢ ስለ እዩ ዝበሃል ዘሎ እሞ፣ ነወዳት መልሲ መልሳ። ተደሊኹም ጠዓምዎ፣ ዓበይቲ መፂና ነጥዕምኩም ማለት እዩ። ኣብዛ ጥብሲ ግን ያው ጨው ይነበረ፣ እንታይ ሕና ነጥዕምና ኢና፣ ተሰሚሓ ኢና ጸኒሓ። ትሕመዩ ኣለኹም። ትሕመዩ ኣለኹም። ባይዘወይ ንመርዓ እኮ መርዓ ዘምስልዋ እኮ ኣዕርኽቲ እዮም ኣሕዋት። መርዓውት፣ ዓርኪ መርዑት ፈዘዝቲ እንድሕር ኮይኖም ጥቕሚ የብላን እታ መርዓ። ጉድኣታ እዩ ዝበዝሓና። ዓርኪ መርዑት ብጣዕሚ ፈጣናት፣ ኣክቲቫት። ሓወቦይ ስዲ ተማሃራይ። እሺ። መምህር፣ መምህር። እንታይ ትገብር መጻኻ ናብ ገዛ? መምህረይ፣ ትማሊ ዘባረርክኒ እኮ እየ፣ ረሲዕኽኒ እንዲኺ። እንታይ ኔካ እሞ ገዛ ለምጽእ? ሓሊፍካ ገዛኻ ኮፍ ኢልካ ዘይተጽንዕ። ዋዋይ፣ ኣጽኒዐ እኮ እየ መጽየ፣ ኩሉ ኣጽኒዐ መጽየ። እሺ፣ ኣጽኒዕካ? ክሓተካ? ሕተት እዮ። ሓተትኒ። እሺ፣ ሽዱሽተ ክድመር ኣርባዕተ ክንደይ ይመጽእ? ሽዱሽተ ኣርባዕተ። ኣይ። ሽዱሽተ። 10 እዩ ልመጽእ። ልዚ ድኻ ኣጽኒዐ ኢልካኒ? ማይ እንዳ ሓሙሽተ ክድመር ሓሙሽተ እዩ 10 ኢልክን። እምባ፣ ካብኡ ድማ ኣነ ሒሳብ የጽናዕኹን። እሺ፣ እንግሊሽ እሞ ክሓተካ? እንግሊዝኛ ደኣ ሕተትኒ፣ ፐርፌክት እንድየ። እሺ፣ ተጽኒዕካ ናሾር ተጸራሪ ንገረኒ። ናሾር ተጻራሪ፣ ኣዳር። ሳሕ፣ ጨምላቕ። ክኩፍ እማ ኣይጠፈካን። ካልኣይ መዓልቲ ናብዛ ናይ ክላስ ግባ። ክኣቱ እየ። ኣይትኣቱን። ክኣቱ እየ። ኣይትኣቱን። ክኣቱ እየ። ኣይትኣቱን። ክኣቱ እየ። ተደሊኺ እስኺ ንውጺ። በል ሰብኣይ ኮይንካ መጺኻ ኣውጸኒ። እ? ሰብኣይ ተኾይንካስ መጺኻ ኣውጸኒ። ባ፣ ኧረ መምህር እንታይ ደኣ ኾንኪ? ሎሚ እኮ ጾም እዩ። ኣይ ብኢዳ፣ ኣይ ብእግራ፣ እንታይ ክገብራ? ባይዘወይ፣ ከምኡ ክትሓስብ ዝደለኻ ማንም ሰብ ኣየገድደካን፣ ማንም ሰብ ክመልሰካ እውን ኣይኽእልን። ነገራት ንኸምኡ ዓይነት መንገዲ ብቻ ትርድኦም እንድሕር ኮይንካ ወድኖ፣ ማንም ሰብ ለ መላሲ የብልካን። ስለዚ ኣእምሮኻ ብደንቢ ስርሓዮ ዝሓወይ። ኣይመስለኩምን ደቅኖ? ኣቦይ ሓደ ግዜ እንታይ ኢሉ መሲልኩም? ካብ ስራሕ ኩሉ ሻዕ ወፅኤ ገዛ ከይደ ስልኪ እየ ዝጥቀም ነይረ። በቃ ስልኪ ብቻ፣ ቲክቶክ፣ ኢንስታግራም፣ ፌስቡክ ምናምን። እና እንታይ ይብለኒ ነይሩ? ኣያስተማቐርካዮን ምስ ወለድኻ ዝነበረካ ግዜ። ትምህርቲ ውዒልካስ፣ ካብ ሌላ ስራሕ ውዒልካስ፣ ንዓና ኸ ግዜ በሃና። ኣብዛ ትመፅላስ ኣዋግዐና፣ ተጫወት ምሳና፣ ስልኪ ቁምጦ ይብለኒ። ሓንቻ ዕሺ፣ ሓንቻ ዕሺ ላበልኩ ደይ ዓመታት ሓሊፉ። ሕዚ ካብ ኣቦይ ካብ እነይ ይፍለ ኣለኹስ ፊል ገይረዮ። ለካ ከምዚ ዝብለኒ ነበረስ እዚ ግዜ እዚ ከይስእኖ እዩ። ሰቦኹም ኢነኹም ተሃሊኹም በይዛኹም ክሳብ ልኦም ተሐጉስዎ እሱ ክመጽእ እዩ ምስ ፈጣሪ ዋላ ክሳብ ትሕጉስዎም ግን ግዜ ይሕልፉ ምስኦም እሺ። ብጣዕሚ ማርያምን ብእውነት ምስ ወለድኹም ዘለኹም ኣታ እቲ ግዜ እዚ ምቁር እዩ። ብደንቢ ኣስተማቕርዎ ኣሕዋት፣ ማለት ኣብ ኢድኩም ዘሎ ወርቂ ዳርጋ ጨርቂ ከይትገብርዎ። ስለዚ ዘለኩም ዕድል ምስ ወለድኹም ዘለኹም እቲ ዕድል ንሱ ብደንቢ ተጠቐሙሉ። ማርያምን ክመኽረኩም ዝኽእል ነገር እንተኾነ እሳ እየቻ ምስ ወለድኹም ዘለኹም ኣሕዋት ብደንቢ ተጠቐሙሉ፣ ብደንቢ ኣስተማቕርዎ። እሺ፣ ጦርነት ካብ ጅምር ንእሽተን ግዜ ጸኒሕኒ እና ማለት እዩ። ኸዚ ልመን ክናገር እየ መጽአ እኒኦኹ። ኣሸገር ዘለኹም ሓደ ሓደ ነፋጥ ተጋሩ። ዋታይ ጎርና ኣኹም ትብለኹም። እንታይ በዲሎምኻ? ኣብ ድፍዖም ዓድል እየ ምናምን ነፋጥ ሓሻዊ ብቐጥታ ኢኻ ከይድኻ ድፋዕ ከይትኣቲ ጎይኻ ዝመጻኻ። ፈቆደ ክለብና ዘርኻ ብራማ ገይረ ቆሪጸ ላብ ዝተለየ ኣትየ ኣነ ከምዚ ይኾንኩም ምናምን ረሲዕኻ ኢኻ ብቐዳማይ ኢኻ ሻንጣ ርእስኻ ጌርካ ትኽክል። ቆራሪጽኻ ብዓፋር ዝመጽኻ። ትኽክል። ኣነ ከምዚ እዩ ዶ ግዛዕ እየ። ሕሰቦ ሞስኻ ለይቲ ሙሉእ ዓዕ እናበልካ ሓዲርካ ሃማየና ሃም ካሊእ ምንም ለይፈልጥ ንግሆ ባኒ ገዝእ ክውሰድ ተሎ እዚኣ ፌር እያ ኢልካ ትሓስባ ናብ ማን እዚኣ ፌር ዘይኮነት እና እንታይ ክብል እየ ደልየ ኣዱ ኣዱ እንደበልሲካ ኣዱ ማርያምን ኣዱ ማለት ቁረፅ ዝበሃል ዘረባ ይሰርሕ። ኣነ ከምኡ ዝብል ሰብ መን ተዝኾን ድዩ ዘጥዕመሉ ኢለ ዝሓስብ ኣሕዋት፣ ቢያስ ኣብ በረኻ ዝወፅእ፣ ኣብ በረኻ ዘሎ ሰብ ቁረፅ ኢሉ ቪድዮ ተዝሰርሕ፣ ካልኣይ ተዝሰርሕ፣ ኦልሞስት እሱ ሓደ ግዜ ወፂኡ እዩ እውን ኣብቲ መስመር እዩ እኒኤ፣ ምንም ክትብሎ ኣይትኽእልን። ግን ካብቲ ነገር ንሱ ካብቲ ሓዊ ግልል ኢልካ ቁረፅ በሎ። ብቻ እቲ ከምኡ ዓይነት ነገራት ነገር ኣየድሊ ኣሕዋት፣ ኣይመስለኩምን? እስቲ ከመይ ትሪእዎ እዚ ጉዳይ እዚ? መልስኹም ኣብ ኮመንት። ብህይወተይ ካብ ዝሰማዕክዎ ታሪክ ክንድዛ ታሪክ እዚኣ ጥዑምና መምሀር የለ ኢሉ። እቲ ዝወለደ ዓርክኹም ወይ እዛ ዝወለደት ዓርክኽን እዛ ቪድዮ እዚኣ ሼር ግበሩሎም ደቂ ዓበይቲ። ሓሳይ ውለቱ ሓደ ዓርኩ ብጣዕሚ ጀግና። እዛ ነገር እዚኣ ከይትሓድጋ ኢኻ። ምኽንያቱ ኩሉ ግዜ ደቅኻ እንድሕር ኣልሚድኻዮም ምዃንካ ዝኾነ ነገር ተሸኪምኻ ምእታይ ኩሉ ግዜ ደቅኻ ለኣኻ ክጽበዩኻ እዮም። ምጽባዮም የቐርን። ኧረ ቶሎ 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 ኢሉ ተትመጽእ ኢሎም ስውር ዝኾነ ጸሎት ይገብሩልኻ እዮም። ንስኻ ለለ ብሰላም ትኣቲ ኢኻ። ምኽንያቱ እቶም ደቅኻ ኣቦና መኣዝ እዩ ልመጽእ ኢሎም ለኣኻ ክጽበዩኻ ተሎ ውሽጣዊ ስውር ዝኾነ ጸሎት። ያው ቤተሰብ ከምቲ ዝሰማዕኹም ይመስል ናይ ናሆም ሓውና ምኽሪ። ስለዚ እዚ ምኽሪ እዚ ንሰብ ሓዳር ኢና ሰብ ሓዳር ተጠቐሙሉ ማለት ደስ ዝብል ፍቕሪ ከም ምሃብ ዝመስልዎ ነገር እውን የለን ኣሕዋት። ሲላ ክሓስቦ ከለኹም ከም ፍቕሪ ምሃብ ንቤተሰብካ ዝመስልዎ ነገር ግን ስለዘየለ፣ ስለዚ ተግባራዊ ብምግባር ደቅኹምን በዓልቲ ገዛኹምን ብቻ ስድራኹም ሓውሑ እና ንቐጽል። ከመይ ሓዲርኩም? ሓንቲ እግዚኣብሔር ይመስገን። ዘይርስዓ ፀሓይ ጀርመን መፂኣ ኣላ። ሓንሳብ ክንዕልል ኢና ሕጂ። እታ ዛንታ ከመይ ይመስለኩም? ቀደም ተምሃራይ ሃይ ስኩል ገለ ከለኹ ኣብ ኤርትራ ካብ ዘንበብክዋ እያ። ኩሉ ግዜ ኣይርስዓን እየ። እቲ ጸሓፊ ገለ መን ምዃኑ ኣይዝክሮን እየ። ኣርእስቲ መጽሓፍ እውን ኣይዝክራን እየ። እታ ዛንታ ግን ክሳብ ሎሚ ኣይረሳዕኩዋን። ሓደ ሃብታም ሰብኣይ ነይሩ። ሓሳቡ፣ ድሌቱ ብኸመይ ገንዘብ ትረክብ፣ በቃ እሱ ጥራይ እዩ። በቃ ዕላምኡ ብኸመይ ገንዘብ ትረክብ፣ ብኸመይ ትህብትም፣ ጽቡቕ እዩ ኸኣ ዝሰርሕ ማለት እዩ። ሓደ ዓቢ ሰብኣይ ብዕድመ ዕብይ ዝበሉ ለባም ግን ነይሮም ቤተሰቡ እዮም። ሕጂ ኩሉ ግዜ ዝኾነ ሓዘን ከጋጥም እንከሎ፣ ሞት ከጋጥም እንከሎ ይመጽዎ። መጺኦም ክስቶ ወደያ ክስቶ ዓሪፉ ኣሎ እሞ ንኺድ ናብ ቀብሪ ይብልዎ። እሱ ኸኣ እናጉረምረመ እንዳንጸርጸረ፣ ክላ እዚ ቀብሪ ወዲ ቀብሪ ካብ ስራሕ መትረፊ ገለ እንዳበለ ይኸይድ ማለት እዩ። እሶም ከኣ ቀጻሊ ዝኾነ ከምኡ ከጋጥም ከሎ ሓዘን ንዓ ደኣ ኣብ ግዜ ሓዘን ናብ ሰብ ምሕዋስ ጽቡቕ እዩ ብምባል ሒዞሞ ይኸዱ ማለት እዩ። ካብኡ ሓደ እዋን በዚሕዎ። በቃ ምስ በዝሖ፣ ኣነስ ይትረፈኒ፣ ካብ ስራሕ የታርፈኒ ኣሎ፣ ገለ እዩ ዝብሎም ነይሩ። ሓደ መዓልቲ ሎም መጺኦም ንኣብነት፣ በቃ ከምዚ ኢሉ እዚ ቤተሰብ ዓሪፉ ኣሎ፣ ንኺድ ናብ ቀብሪ ገለ ኢሎሞ፣ እንዳጉረምረሞ ከይዱ። ልክዕ ንጽባሒቱ መጺኦም ከኣ ንግሆ እዮም ከኣ ዝመጹ። ንግሆ እቲ መርድእ ምስ ተነገረ፣ ድኳን ክኸፊትሉ ምስ ከደ እሱ፣ ኣብ ድኳን መጺኦም እዮም ንኺድ ናብ ቀብሪ ዝብልዎ። ንጽባሒቱ መጺኦም ከኣ ኣከታቲሎም ክልተ መዓልቲ ማለት እዩ፣ ንኺድ ናብ ቀብሪ ምስ በልዎ፣ በቃ ሓሪቑ፣ እዚኣ ናይ መጠረሽታ እያ ኢልዎም። ሰልችዎ እያ። ነቲ ቤተሰብ ምስ ወድኡ ነቶም ኣቦታ ኢልዎም፣ እዚኣ ናይ መጠረሽታ እያ። ጽባሕ ወላ ዝኾነ ሞት የጋጥም፣ ናብዚ መቓብር ገጸይ ኣይመጽእን። ናብዚ ቦታ እዚ ፈጺመ ኣይመጽእን። ጽባሕ ኣይመጽእ፣ ድሕሪ ጽባሕ ኣይመጽእ። ከምዚ ኣጋጢሙልካ እውን ከይትመጸኒ፣ ናብዚ ቦታ እዚ ፈጺመ፣ ፈጺመ፣ ፈጺመ ኣይመጽእን ኢሉ ዓሪቑ ናብ ስርሑ ከይዱ ማለት እዩ። ብዝኾነ ንጽባሒቱ ግን መጺኡ ናብቲ መቓብር። ናብቲ መቓብር ክመጽእ ከሎ ንጽባሒቱ ግን ሰብ ንኽቐብር ኣይኮነን መጺኡ። እንታይ ደኣ? እታ ምሸት እሳ ሃንደበታዊ ሓይሙ ስለ ዝዓረፈ፣ ንሱ ንኽቕበር ሬሳ ኮይኑ ኣብ ቃሬዛ ተጼሩ ናብቲ መቓብር መጺኡ ማለት እዩ። ጽባሕ ኣይመጽን እየ ሰብ ክቐብር ዝበሎ መቓብር፣ ንሱ ንኽቕበር መዓልቱ ኣኺላ፣ ተርኡ ኣኺላ ናብቲ መቓብር መጺኡ። ካብዛ ዛንታ ብዙሕ ነገር ክንመሃር ንኽእል ኢና። ገለ ካብኡ ግን ተተራኻ ምዃኑ፣ እቲ ተራ ናይ ካልኦት ዘሎ ጽባሕ ንግሆ ናባኻ ምዃኑ፣ ሎሚ ገንዘብ ተለና፣ ስልጣን እንተለና፣ ሎሚ ሰባት ዘይረኸብዎ ነገር ኣለና እንተኾይኑ፣ ጽባሕ ንግሆ ንሶም ክረኽብዎ ንሕና ክንስእኖ ምዃንና ክንፈልጥ ክንክእል ኣለና። ተራኻ በቃ ብሕጽር ዝበለሲ፣ ካብዚኣ እንታይ ክንመሃር ተይኩንስ፣ በቃ ሰብሲ ነናቱ ተራ ከም ዘለዎ፣ ኣብቲ ሞት ኮነ፣ ኣብቲ ሓጎስ ኮነ፣ ኣብቲ ካልእ ኮነ፣ ተተራኻ ምዃኑ እያ ንዓይ ተረድኣኒ። ናትኩም ገለ ነገር ተኸሲብኩምላ ከኣ ጸሓፉ፣ እንታይ ከሲብኩምላ ማለት እዩ። ንእግረ መንገደይ ወክ ዳግበርና ኢና ንጎ ክዕለኩም ኢለ እየ። ላይክ ኣይትረስዑ፣ ኣየሰኣነና። ጋዜጠኛ ንሽንሽ ካብ ሃገረ ጀርመን ወክና ክንቅጽል። የቐንየለይ። ኣረ ንሕና እውን የቐንየልና ስለ ዝገርም ዛንታ። ብእውነት ከምዚ ዓይነት ዛንታ ባይዘ ብጣዕሚ ደስ በሃሊ፣ ማለት ንእሸን ክትሓስብ ስለ ዝገበረካ ማለት እዩ። ማለት ሎማዓንቲ ነይሩና ጽባሕ ክንስእኖ ስለ ንኽእል ብዙሕ ነገር ኣብ ኢድና ዘሎስ እስካዕ ናይ መጨረሻ ፍጻመ ጌርናስ ኣይንሕሰቦ ደቂ ዓበይቲ። እዚ ካብ ረኣና እውን እስቲ ሚኪ ሓበሻዊ ዝበለኒ ክጋብዘኩም። በእርግጥ ይህንን ቪዲዮ ስሰራ ምን ያህል አነጋጋሪና አጨቃጫቂ እንደሚሆን ቪዲዮውን አውቀዋለሁ። እንደገና ደግሞ አንዳንድ የሚዲያ ጭጬዎች ወይም ደግሞ ጀማሪዎች በምናገረው ነገር አንዳንድ ሙድ ሊይዝ የሚሞክሩ ሰዎች አይጠፉም። ችግር የለውም። ሚይዙም ያው እኛም በዛ ስላለፍንበት አገረ እረዳቸዋለሁ። ችግር የለውም። ትይዙ። ወደ ፖይንት ስመጣ ግን እዚህ ሚዲያ ላይ ኦልሞስት ከ8 ዓመት በላይ ቆይቻለሁ። ስለምንም ነገር አውርቼ አላውቅም። ስለምንም ነገር ሀሳብ ሰጥቼ አላውቅም ሚዲያ ላይ። ዛሬ ግን በጣም ስለተሰማኝና መናገር ያለብኝ ነገር ነው የመጣሁት። እቺ ልጅ የሳሚ እናት ትባላለች። እንደ ማንኛውም ሰው ቲክቶክ ላይ ነው የማውቃት። ኤንድ ሰይፉ ላይ ያደረገችው ኢንተርቪው ሙሉ በሙሉ ደስ ብሎኝ ሰምቼዋለሁ። ዛሬ የማወራው የተሰማኝና እውነታውን ነው የማወራው። በመጀመሪያ ለማታውቁኝ ሚኪ ሀበሻዊ እባላለሁ። የሴት ልጅ አባት ነኝ። ሴት ልጅ አለችኝ። በጣም ነው የምወዳት። ያንን ነገር ደግሞ እሷ ላይ እስከሚደርስ ድረስ መጠበቅ። ሴሌብሪቲዎች አዲስ አበባ ውስጥ ያላችሁ፣ አዲስ አበባ በተለይ ያላችሁ ማለት ነው፣ ባለሀብቶች፣ we know each other፣ እንተዋወቃለን። እኔም ልትከራከሩኝ አልችልም፣ በማወራው እውነት ማለት ነው። ሴት ልጅን ትደፍራላችሁ። That's fact። ኢትዮጵያ ውስጥ ያላችሁ that's fact። አርቲስትነት ወይም ደግሞ ፌመስነት ሽፋን በማድረግ በጣም ሴቶች ነው የሚፈልጉኝ በማለት፣ በጣም ሴቶች ነው የሚፈልጉን፣ እኛ ራሳችን አንሄድም እነሱ ነው የሚመጡ በማለት፣ ያንን ሽፋን በማድረግ ሴት ልጅን ትደፍራላችሁ። ሰው አያምናትም። እቺ ልጅ ብትናገር እኮ ሰው አያምናትም። ራሷን የሄደችው ማን ስለሆነች ነው? ይህንን ዲስካስቲንግ የሆነ ነገር ደግሞ እኛ ራሳችን ማቆም አለብን። እኛ ራሳችን መቃወም አለብን። እኛ ራሳችን መናገር አለብን። ምክንያቱም አያስፈልገንም። ልጄ ላይ እስከምታደርገው ድረስ አልጠብቅህም ብሮ። ልጄ ላይ እስከምታደርገው ድረስ ያንን ነገር አልጠብቅም። መቃወም ያለብን እኛው ራሳችን ወንዶች ራሱ እኛንም ይጨምራል። ስለዚህ ኢትዮጵያ ውስጥ ያላችሁ፣ አዲስ አበባ በተለይ ውስጥ ያላችሁ በጣም ዲስካስቲንግ ስራ የምትሰራ፣ በእርግጥ ሁሉም ላይሆን ይችላል፣ ግን ሴሌብሪቲዎች በጣም ብዙ አላችሁ፣ በብዛት አላችሁ። ይህን ነገር ብታቆሙ ይሻላል። ለምንም አይጠቅምም፣ ለምንም ማለት ነው። እና ደግሞ ሴት ልጅ ሆነሽ እህትሽን ትቃወሚ ደግሞ ላይክ ስቶፕ፣ ላይክ አያስፈልግም። እረፊ። ከቻልሽ አግዣት፣ ካልሆነ ደግሞ በቃ አፍሽን ዝጊ። ከዛ ነገር አስፈላጊ ማለት ነው። አንቺም እንደዚህ አይነት ጥቃት የደረሰብሽም በርቺ፣ አይዞሽ። ለመናገርም አትፍሪ፣ ተናገሪ። ማንም አይደለም እሱ፣ መናገር አለብሽ። That's it. Have a nice day. ያው ቤተሰብ ከምቲ ዝሰማዕኩሞ ይመስል ሚኪ ሓበሻዊ ያው ኩሉ ሰብ ትሒም ትሒም ኢሉ ብፎቶ ብቻ መልክዕ ዘቐመጠ ነገር እዚ ያው ጋህዲ ገይሩ ይፋ ገይርዎ እኒኦ። ደቂ ዓበይቲ እዚ ካብ ረኣና ናይ ሎሚ መደበይ እዚ ይመስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። ደሓን ኩኑለይ። መቸኹም። ሸር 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 ኣሰይ ሸር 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 ላይክ።